ዒፍን ሃዳናይን ሓጻር ልበወለድ ዛንታ። ሓደ መዓልቲ ሓደ ሃዳናይ ንሓንቲ ዒፍ ሃዲኑ ይሕዛ። ድሕሪኡ ነታ ዒፍ ሒዙ ናብ ገዝኡ ይኸይድ እሞ ነታ ዒፍ ጠቢሱ ንኽድረር ድማ ሓዊ የቃጽል። መታን ክጠብሳ ድማ ብኢዱ ሒዙ ክንቲታ ምንቃል ይጅምር። እታ ዒፍ ድማ ንኽገድፋ ምሒር እናበኸየት ብዙሕ ለመነቶ። እቲ ሃዳናይ ግና ከይተገደሰ ነታ ዒፍ ጠቢሱ ጸብሒ ገይሩ ክበልዓ እንዳተሃንጠየ ስርሑ ቀጸለ። እታ ዒፍ ነዚ ተስፋ ከም ዘይብሉ ምስ ረኣየት ነቲ ሃዳናይ ከምዚ ክትብል ተዛረበቶ። ሓንሳብ ምብላዕስ ክትበልዓኒ ኢኻ፣ ግና እንድሕር ደኣ ሕጂ ጠቢስካ በሊዕኻኒ፣ እቲ ስጋይ ናብ ሓምለዋይን ጣዕሙ ድማ ናብ ናይ ባትሪ ኣሲድ ዓይነት ጣዕሚ ዘለዎ ክኾነካ እዩ። ስለዚ ክሳዕ ቀጻሊ ሰሙን እንተተጸበኻ ይሕሸካ በለቶ። እቲ ሃዳናይ ድማ ተጠራጢሩ ከምዚ በላ፣ እንታይ ንምባል ኢኺ? እሺ ክሳዕ ቀጻሊ ሰሙንስ ክጽበየኪ እየ። ግና ክሳዕ ሽዑ እንታይ ዓይነት ለውጢ ክመጽእ ይኽእል? ሽዑ እታ ዒፍ ጩቕጩቕ እናበለት፣ ግርም፣ ርኢኻ ኣለኻ? እንድሕር ደኣ ቀጻሊ ሰሙን ጠቢስካኒ፣ እቲ ስጋይ ልክዕ ከም ሓድሽ ናይ ብዕራይ ስጋን ምስኡ ድማ ሽኮርን ጨውን ቅመምን ከም ዝተሓወሶ ኣዝዩ ምቁር ክኸውን እዩ። ሽዑ ኣዚኻ ክተስተማቕሮን ብጣዕሚ ድማ ባህ ክብለካን እዩ በለቶ። ድሕሪ ቁሩብ እቲ ሃዳናይ ብዛዕባ እታ ዒፍ ዝበለቶ ሕስብ ኣቢሉ፣ በቲ ዝበለቶ መሰረት ነቲ ናይ ሕማቕ ናይ ባትሪ ኣሲድ ዘለዎ ጣዕሚ መቐረታ ካብ ምብላዕ ንኸይድረራ ተሰማምዐ። ሃንደበት ድማ ነቲ ሓዊ ኣጥፊኡ፣ ነታ ዒፍ ድማ ናብ በርሚል ወርወራ። ድሕሪ ሰሙን ወዮ ሃዳናይ ከም እንደገና ነታ ዒፍ ጠቢሱ ንኽበልዓ ሓዊ የቃጽል። ይኹን እምበር ነታ ዒፍ ኣልዕል ምስ ኣበላ መሊሳ ከምዚ በለቶ፣ ሓንሳብ እንድሕር ሕጂ ጠቢስካኒ ስጋይ ናይ ባትሪ ኣሲድ ዓይነት ጣዕሚ ዘለዎ እዩ ክኾነካ። ስለዚ ደጊምካ ናብቲ በርሚል መልሰኒ፣ ንሓደ ሰሙን ድማ ተጸበ በለቶ። እቲ ኩነታት ኣዕርዩ ዘሕረቖ ሃዳናይ ምንም ኣማራጺ ስለ ዘይብሉ ተጠራጢሩ ሕጂ እውን መሊሱ ናብ በርሚል ወርወራ። ድሕሪ ሰሙን ድማ ተመሊሱ መጸ እሞ ነታ ዒፍ ብኢዱ ጨቢጡ ሓዊ ከቃጽል ምስ ጀመረ እታ ዒፍ መሊሳ ከምዚ በለቶ፣ ሓንሳብ ሕጂ ከይትጠብሰኒ፣ እቲ ስጋይ ዳርጋ ከምቲ እትደልዮ ዓይነት ክኸውን እናቐረበ ስለ ዝኾነ ውሽጠይ እውን ከምኡ እዩ ዝስምዐኒ ዘሎ። ስለዚ ሕጂ ተሪፋ ዘላ ናይ ሓንቲ ሰሙን ግዜ ጥራይ እያ እሞ በጃኻ ናብቲ ቦታይ መልሰኒ። ስለዚ ናብቲ በርሚል መሊስካ ኣቐምጠኒ በለቶ። እቲ ሃዳናይ ሕርቃኑ ክጻወሮ እኳ እንተዘይከኣለ፣ እታ ዒፍ ከምኡ ክትብሎ ከላ ግና ብኣዝዩ ዘፍርሕ ድምጽን ብልዑል መጠንቀቕታን ከምዚ በላ፣ እዚኣ ናይ መወዳእታ ግዜ እያ። ህይወትኪ ከጥፍኣ እየ። ቀጻሊ ክመጽእ ከለኹ ግና ዝኾነ ዓይነት ይኹን ምኽንያት ብዘየገድስ ንክቐትለኪ ኣይክጠራጠርን እየ በላ። ኣብ ራብዐይቲ ሰሙን እቲ ሃዳናይ ከም ሓድሽ ነታ ዒፍ ንመወዳእታ ግዜ ጠቢሱ ክበልዓ ሓዊ የቃጽል። ይኹን እምበር እቲ ሃዳናይ ኣዝዩ ክሳብ ዝግረምን ዝድንግጽን ነታ ዒፍ ኣብ ዝገደፋ በርሚል ክረኽባ ኣይከኣለን። ንላዕሊ ቋሕ እንተበለ ኣብ ኦም ናይ ማንጎ ኮፍ ኢላ ጩቕጩቕ ክትብል ረኣያ። ከምዚ ድማ በላ፣ ሰላም፣ ከመይ ኢልኪ ደኣ ደይብኪ ናብኡ በላ። እታ ዒፍ ሽዑ እናሰሓቐት ከምዚ በለቶ፣ ይቕረታ፣ ኣነ ህይወተይ ንኸድሕን እቲ ክገብሮ ዝግበኣኒ ኩሉ ገይረ ኣለኹ። እንተጸኒሕካ እቲ ስጋይ ናይ ባትሪ ዓይነት ጣዕሚ ኣሲድ ከም ዝህልዎ ድማ ሓስየካ ምእንታን ክትጽበየኒ። ኣብተን ዝሃብካኒ ሰሙናት ድማ ንስኻ ከይተዓዘብካኒ ክንቲት የብቁል እየ ጸኒሐ። ሕጂ ኣነ መንፈር ስለ ዘብቆልኩ ናብ ስድራ ቤት ክበርር እኽእል እየ። ብጣዕሚ ድማ ናፊቐዮም ስለ ዘለኹ ንዘለኣለም ቻው ወደሓንካ ኢላቶ ከደት። መልእኽቲ ናይታ ዛንታ እንታይ እዩ ተኢልኩም፣ ጸገማት ኩሉ ግዜ ብኹሉ ዓይነት መልክዕን ትሕዝቶን ክመጹ ይኽእሉ እዮም። ስለዚ ድማ ነቶም ጸገማት ከከም ኣመጻጽኦም ንዝሓሸ ዓወት መታን ንምርካብ ብቕልጡፍን ብንቕሓትን ፍታሕ ክግበረሎምን ምላሽ ክወሃቡን ኣለዎም። ከምኡ ድማ ንጽባሕ ኢልካ ዝግደፉ ስራሕቲ ኣብ ግዜኦም ብዘይምፍጻሞም ንጽባሕ ዘይክንረኽቦም ከም እንኽእልን እዩ ዝምህረና።